Hi Camille, comme chemin Rahel Bahal, Rahel Aman, il n'a high school, n'a computer, n'a high school, n'a college in Timothy, after on the Tomahira Tamara, Hijabs Hiji Wandermaps, computer college Sarahalo, and Hababi Celeste Amet, his computer college Sarahakam, administrative assistant, income accountant, assistant, Queen Amalatu, computer college of Sarahabi Amis Photo College. ኮምፒውተር ኮሌጅ ካብዚ ጅምር ንከባቢ 30 ዓመት ሕጂ ይኽብር ኣሎ ኦልሞስት 30 ዓመቶም ገይሮም ሕጂ ናይ 30 ዓመት ሰለብሬሽን ይገብሩ ኣለዉ። ኮምፒውተር ኮሌጅ ሰለስተ ዓበይቲ ዲፓርትመንታት ናይ ትምህርቲ ኣለዎ፣ ብዛዕባ ቴክኖሎጂ፣ ቢዝነስ ኤንድ ሄልዝ ኬር። ንከባቢ 14 ኮርስ ድማ ይህቡ ማለት እዩ። ኣብ ትሕቲ እዚአን ሰለስተ ነገራት ዝተቐስኩልኩም ኮምፒውተር ኮሌጅ ዝተፈላለየ ዓሌታት ናይ ማልቲካልቸራል ዝኾነ ተምሃሮ ኣለው። ኣዝዮም ዝፈትውዎ ትምህርቲ እዩ። ብጣዕሚ ኮንቪኒየንት ዝኾነ ቤት ትምህርቲ እዩ ማለት እዩ ኮምፒውተር ኮሌጅ። ኮምፒውተር ኮሌጅ ንሓደሽቲ ብፍላይ ንሓደሽትን ንኢሚግራንትን ዝኾነ ሙሉእ ሰርቪስ ትህብ ማለት እዩ ኮምፒውተር ኮሌጅ። ብፍላይ ከዓኒ ንሓደ ሰብ ንዘምፀ ድማ ሪፈራል ቸክ ድማ ትህብ። ዌብሳይት ድማ www ሪፈራል ኮምፒውተር ኮሌጅ ኢልኩም ትኣትዉ ትኽእሉ ኢኹም። ኮምፒውተር ኮሌጅ ኣዝዩ ፅቡቕን ተሓጋጋዝን ዝኾነ ኮሌጅ ማልቲካልቸራል ክስታ እዩ። ኩልኩም ኣብቲ ዌብሳይት ናይ ኮምፒውተር ኮሌጅ ኣትኩም ክትርእይዎ ትኽእሉ ኢኹም። ዌብሳይት ናይ ኮምፒውተር ኮሌጅ ድማ ኮምፒውተር ኮሌጅ ኢልኩም ትኣቱ ትኽእሉ ኢኹም፣ ወይ ድማ እቲ ናይ ሪፈራል ድማ ሪፈራል ኮምፒውተር ኮሌጅ ኢልኩም ኣትኩም ክትርእይዎ ትኽእሉ ኢኹም። እዚ ወድሓንኩም